A Course in Miracles እታ ብመለኮት ዝተሰርጸት መጽሓፍ ጸሓፍቲ ሳይኪያትሪስት ሄለን ሹክማን ምስ መዘናኣ ዊልያም ኬትፈርድ ቢል ኣብ ጥቅምቲ 21/1965 ንሳ ዘበለቶ ነገር እንተሎ ካብ ውሽጠይ ድምፂ ከምዚ ኢሉኒ እዚ ኣሲም እዩ ፕሊስ ብራና ከኣልዒልኪ ጸሓፊ ዝብል ነይሩ። ሹክማን ዋላ እኳ ካብ መጽሓፍ እቲ መልእኽቲ እንተዘይሓንገደት እቲ ዝቐረበላ ውሽጣዊ ሕቶ ንመጽሓፍ ብዙሕ ከምስጣ ኣይከኣለን። ኣብ ዝቐጸለ መዓልቲ ንመሳርሕታ ኬትፈርድ ቢል እቲ ነገር ገለጸትሉ ንሱ ክትቅጽሎን ክሕግዛ ምዃኑን ነገራ እዚ ድማ ንሳ ነቲ ካብ ውሽጣ ዝመጸ ድምፂ በቓላት እናገለጸት ንሱ ድማ ይጽሕፎም ነበረ። እዚ መስርሕ ንብዙሓት ዓመታት ቀጸለ። ኣብ 1972 ምስ ውሑዳት ዝተረፉ ነጥብታት መጽሓፍ ኣሲም ክትዛዘም ከኣለት። ኣሲም ናይ 1976 ከባቢ 1333 ዝበጽሕ ገጻት ዘለዋ ናይ ክሊኒካል ሳይኮሎጂስት ሄለን ሹክማን መጽሓፍ ኮይና እቲ መሰረታዊ ኣምራ እቲ ዝዓበየ ተኣምር ጥበብ ምርካብ ሙሉእ መለኮታዊ ህላወ ፍቕሪ ኣብ ህይወት ሰባት እዩ ዝብል እዩ። ንሳ እታ መጽሓፍ ቃል በቃል በዊንታ ክርስቶስ ብውሽጣዊ ድምፂ ከም ዝጸሓፈታ እያ ትዛረብ። ኮይኑ ግን እታ መጽሓፍ ብገለገለ ልሂቓት ካልኦት ናይ ኒው ኤጅ ሙቭመንት ማለት ምስ ግዜ ብስነ ልቦና እናተሓደሱ ዝመፁ ናይ ኢየሱስ ምህሮታት ምዃና እያ ትውሰድ። ኣሲም ኣሕጽሮተ ቃል ናይ A Course in Miracles ትርጉሙ ድማ ኣንፈት እጹብነት ማለት እዩ። እዛ መጽሓፍ ሰለስተ ክፋላት ክህልዋ እንከሎ ቀዳማይ ቴክስት ይኸውን ኣሎ፣ ካልኣይ ወርክቡክ ፎር ስቱደንትስ፣ ከምኡውን እቲ ሳልሳይ ማኑዋል ፎር ቲቸርስ ኮይኖም ብፋውንዴሽን ፎር ኢነር ፒስ እያ መጀመርታ ግዜ ተሓቲማ። ካብ 1965 ክሳብ 1972 ዝተጻሕፈት እዛ መጽሓፍ ድሕሪ ዘይሕጋዊ ምዝርጋሕ ገለ ፎቶኮፒስ ብፋውንዴሽን ኢነር ፒስ ሙሉእ ገበራ ኣብ 1976 ተሓትመት። ኣብ 2004 እቲ ዘይስነ ስርዓታዊ ኮፒራይት ናይተን ዝሓለፋ ኣሕተምቲ ክስረዝ ከኣለ።
ኣብ ሰማንያታት ዓመታዊ መሸጣ እታ መጽሓፍ ክውስኽ ራእይ እዩ። እቲ ዝዓበየ ኣቓልቦ ዝረኸበትሉ ግን ኣብ 1992 ኣጋጠመ። እዚ ድማ ድሕሪ ሜርያም ዊልያምሰን ኣብ ናይ ኦፕራ ዊንፍሬ ሾው ከም ኣርእስቲ ኣብ ዝተለዓለትሉ ኣጋጣሚ እዩ ዝነበረ። በዚ ምኽንያት ኤ ኮርስ ኢን ሚራክልስ ከባቢ 2 ሚልዮን ቅዳሕ ክትሽየጥ ከኣለት። ነዛ መጽሓፍ ብዙሓት ናይ ሰይጣናዊት ወይ ሳታኒክ ሲዳክሽን ናይ ዘመንና ሳውያ ማለት ኒው ኤጅ ሳይኮባብል ወዘተ ክብልዋ ክኢሎምን ኣለውን። ኮይኑ ግን መሸጣኣ ሰማይ ዓሪጉ እዩ። እዛ መጽሓፍ ምትሕግጋዝ ናይ ሹክማንን ቴትፈርድን ዝተጻሕፈት እያ። ኤለን ሹክማን ስነ ልቦናዊ ስራሓ ኣብ ኮሎምቢያ ፕሬስባይቴሪያን ሜዲካል ሰንተር ኣብ 1958 ከም ተሓጋጋዚ ቴትፈርድ ኣብ ኒውዮርክ ኣብ ዝጀመረትሉ እዋን እዩ ነይሩ። ኣብ 1965 ኣብ ጊዜያት ሰሙናዊ ኣኼባታት ኣብ መንጎቶም ኣባላት እቲ ሆስፒታል ኣዝዩ ዘባእስ ዘናሓንሕ ኮይኑ ምስ ተዓዘበት ካብኡ ንኸዝልቑ ምስ ሲኒየራ ቴትፈርድ ገለ ነገር ክገብሩ ተገደዱ። ሄለን ነዚ ኣጋጣሚ ከም መንቀሊ ወይ መንዲሕ ናይ ውሽጣ ንዓኣ ከም ራእያት ሕልምታትን ዝተጋነኑ ምስልታት ብዕምቆት ዘለዎ ንሳ ጥራሕ እትሰምዖ ኢየሱስ እዩ ኢላ እውን ተኣምነሉ ክትራኸብ ክስማዓ ጀመረ። እቲ ዝገርም ግን ኣብታ መጽሓፍ እዚ ዝሰምዖ ዘለኹ ድምፂ ናይ ኢየሱስ ድምፂ እዩ ዝብል ጥቕሲ ተቕላላ የለን። ንመሰልዋንነት ወይ ድማ ንኮፒራይት ዝምልከት ሕቡራት መንግስታት ኣሜሪካ ቤት ፍርዲ እቲ ድርሰት ንኢየሱስ ነጺጎም ንሄለን ሹክማን ከም ዝግባእ ገበሩ። ገለገለ ተነጣጠፍቲ ከም ኬነት ዋፕኒክ ዋላ እኳ ኤዲተር ናይታ መጽሓፍ ይኹን ሹክማን ምስ ኢየሱስ ኣይተራኸበትን ናይ ባዕላ ስነ ኣእምሮዊ ፍቕሪ መለኮት ዘምጽኦ እዩ ብምባል ይምጉት ነበረ። ካብቲ ኣብ 1976 ኣብ መሸጣ ዝወረደትሉ እታ መጽሓፍ ዓለምለኻዊ ናብ ከባቢ 27 ቋንቋታት ክትርጎም ክኢላ እያ።
ዋላ እኳ ነታ መጽሓፍ ሙሉእ ብሙሉእ እንተዘይንበብክዋ ገለገለ ኣዝዮም ሓቀኛታት ትሕዝቶ ዘለዎም ነጥብታት ኣብ ካልኦት መጽሓፍቲ ካብ ዘንበብክዎ መሬት ዘንቀጠጡ ብኸመይ ሰላም ዘለዎ ህይወት ክትነብር ከም ትኽእል እተርኢ መጽሓፍ እያ። እቲ ዝገርም ናይ መጽሓፍ ኤ ኮርስ ኢን ሚራክልስ ኢየሱስ ንቡድሃ ከም ንፉዕ መምህር ከም ዝጠቕሶ እያ ትነግር።